سلام زغوركم تقاتلتنا كما يسنحكم من باركسنا الساعة الزينة مساندونا حيث مسيكم اللخو مجمرتاقن أرست الزينة نمبزح بريزيدنتي سياسة فوركا بريبابليك كبسي كاو إسران أربعتن كساب إسران شدشان لكاتيت كالتشان إسران أربعتن عملكي تزوته وقعوت أتصابالو كان أغربالكم هنا منكستات روسيان تشاينان بقومشن سبعة مسالة عبرات هكرات أبريسير ترانسغرب كتسالو قصة بتركونينهم كلهم حراب كتما بحر درب خبيت برد ساسنة وقعت تقايدو تبايلو أب إرترا أبو أدوليس استرخبه حدشت انت أرستاتون اللو نسون كان اسمعكم هنا سناي مكتل كل الأمحراب كتما بحر دار بخبيت برد ساسنة وقع تغيرو تبايلو عبرز ختما خل الأمحراز خونت بحر دار لومنكو أمونكو حيلتات منغستاتن أتوقات فانون ناي توقسلووت كم زنبرا تسابت كليسام أربعة نبرت نبي بساب زهبو قال أبقى عسرت أربعة أبو نهاران للدتان زيتبهلو كبابتات كمون أبقى عسرت حدا أباي مادو تبهلو سوع كبابن كمون قبل عسر سلسته لومنكو وقع خم زنبرا حبيرام سمو ختكا سيدة لينا بارتا ختما كابنكو هاتيزو كنيرو أبقى ربع حقات استخياد زمسل دمس كلاش نيرو كساب ساعة حدا فرقان بأقوى تصرع إثيوبيا يقتلو سنح جن دمستات كبيد برت يسمع نيرم يبل أباي مادو أبستبه لخبابي كرم سلسته معتاز جمرنا يتوخسلووت كم زنبرا سكالت سكال نباري أيرت أنا أبستبه لمندر مولو ليتوق نيرو إلو ناس تتحدى ساعات برتعوق خمس تغيرن كباب ساعات سلستنا نكو أكا تصرات هاجر كم زهادن يوم أتوم نبر تسقلسو حالفو جن دمس تخصيص مع منبارون عبيرام تمال حمص وقوع كل يخليو بسبلت انقاقن نقبر كم استنقرز الزارب حد سرحتنيا منقست بوغانو أبتز نبر اللو خباب نكو ساعات عصر تغلطة ساعة شد الشباك وتصرح مبرق أفريكا دمس تخص خمس سمعة تزاريبهم أتوقع سباب زنبر لهم كبابتات كان تخيدا كسب حجاب لعليه وتسلمين سواد زبصوا ساعبين انتلوجن أي تفلتن أبزح جوان أبتقت مازوخن عينت من قصاص يلن يولو نبرتي نبيت مرتز خدو قالعون صدام نير دالو نيرنا ساعة عسر تغلط تجن تغصى سمعوا أتم قالنا بيت مرتي أي سردنا يمن نحنا ونبس راح يكدنا نبل أتسرح تنيا منقستي أبتقت ماز أمو اللوز بالكال نباري أنت كم استفترة أي فلتنا نزلنا زخن عينت من قصاص موقع عزاكن يلن سوون أباف دقة جزء دويلو يخاطريو قبل نبي بسيطة زاريبو من قد أير إثيوبيا خب أديس أبانا بحر دار كمون كبحر دار نب أديس أبا زنبرو براتات كسرس كم استجدد BBC كرجع كسكيلو الله نلهم عربي مدب زوج الله ماستات شدش تبراتات استسرزو خينهم متم برام عس كم زجمر مفلات يتخلن تبايلو أتياب كل لهم حراس غطل زلوا كان تخب زجمر ندحر حيلتات منقستن عطوات فاننا نبتغت مخرات أمتن حميم ناس عبو سلامين سبات كم استقتلوا أمنستي انترناشنال بسم أبزوت أو مرمرات أيسلو أبز على فسمون جميرا من خلت يوم كانت زكايدو كات حيلهم ترى مالو بفلاي أبقى بابتاس قوجا من شوان كبت وقاتي كايرو خمزلو نبرتي كالسلاو منقستي تخلل لو ميابزو تصام مقلت ياب زوريا ختما بحر دار وقا خمت خيادة بمقلت حبرتا سب نت منقستي زوستر زلو سقمت مخبار حقي بمدقاف حلوة سلام كتكونو يقبائلو مبزح بريزيدنتي سياسة فوركيا بريبابليك كبسي كاب إسران أربعتن كساب إسران شدشن لكاتيت كلتشان إسران أربعتن عملكي تزوته وقعوت أبزاب إرتران كبسن مسك إحباري كاب زدوغا أربعة هاجرات أفريقيا بمخانن زمدنن زمنات زغزريو باب وان زركب زلوت انتا ورستاتون أمونغو نبرت مدر بحري نايلومي إرتران انتاوين كبساوين زنبرة نقداون كالن زمدناتات زرقاقسن زوغل الحنيو بزبالة نادلدلن هزباو ملكان حزن زمتسقنا إرترا أنصار دليت هزبان أهجراو حقن بقول باب فدريشن مزوداوتي إثيوبيا تقرن دحر زحلف عمات بينن دحر 10 عامته زسعبه ملحق إرترا بإثيوبيان حربኛታት ተقلست ዝርከቦም ብዙሓት ኤርትራውያን ናብ ግብጺ መስተሰደድዩ ኣብቲ ዋንቲ መርሓ ግብጺ ዝነበረ ጀማል ዓብደል ናስር ነቶም ኤርትራውያን ተقلست ናብ ኤርትራ ዝቕንዓፈነዎ ሬድዮ ብቋንቋታት ትግርኛን ዓረብኛን ከምኡን ፖለቲካዊ ምትኸብ ኤርትራውያን መንእሰያት ተምሃሮ ኣፍቂሩ ምንባሩ تاريخ سنيد والله أزي بمدنقات فلمو مس معخاخ ثورة إرترانا مقلل بوليتيكا ودقف سمع بلا زمدنا دحر ناس إنت الناس فحن إن دنفعنيو كما تترايو دحرير فنندم جبسي كابتن ناس الأولاويتن هاجر إرترا اللي تذهب قدامات هاجرات مخنا نتسم دنا تنقل من تدفت وسخ سوق ميونيرو كابتن وانتي جميرو أمون جمرحتن كالوت سبب سلطان أبس مران كايرون زكاة كتسال الركواتن من مخارنكا نتسم دنا نمجمجمن نمخلعن عبترا يزلو بريزيدنت السياسة أفريقي بعد ما بريزيدنت عبد الفتاح السيسي كاب إسران أربعتن كساب إسران شدشن لكاتيتا بريبابليك جبسي زقبرنا يسلسته معلتات وقعوا مبصح أكل مغسلتان نايتي أب كل مداياتنا مع بلغمت ستسان حزم دناتاتيو بريزيدنت عبد الفتاح السيسي بريزيدنت السياسة أفريقيا بيت منغستي الاتحادية زقبر بناي كبر سلفن هاجرا مزمار إيرتران جبس نساسن معروق وقعوا كباب لادما مرآن مجلس النايت دلول حولنا توزم دنايو أبتسنا سرعت بوغان إيرترا منستر قدايت وصاي آتو عثمان صالح أمبسادر إيرترا بجبسي آتو فاسيل كبر
ስላሴን ብወገነን ግብጽ ድማ ሚኒስትር ጉዳያት ወፃኢ ሰይድ ሳሚሕ ሽኩርን ካልኦት ላዕለዎት ሰብ መዝን ተረኺቦም ነይሮም። ብድሕሪ እዚ ስነ ስርዓት ፕሬዚደንት ኢሳያስን ፕሬዚደንት አልሲስን ፈለማ ንበይኖም ካልእ እዋን ድማ ሚኒስትራት ጉዳያት ወፃኢ ክልቲአን ሃገራት ዝተሳተፎ ርክብ ኣካይዶም። እቲ ብቐንዱ ኣብ ምምዕባልን ምዕማቕን ክልተኣዊ ዝምድናታትን ሽርክነታዊ ምትሕጋዝን ዘተኮረ ርክብ ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ምዕባለታትን ብሓፈሻ ግጭት ሱዳን ጸጥታ ዞባ ቀይሕ ባሕርን ካልእን ድማ ብፍላይ እውን ተዘሪቡሉ እዩ። ኣብ መወዳእታ ፕሬዚደንት አልሲሲ ንኽብሪ ፕሬዚደንት ኢሳያስን ምስ ዝተጓዓዘ ልኡኽን ናይ ምሳሕ እንግዶት ገይሩ። ኣብ ካልኣይ መዓልቲ ዑደቱ ሰንበት 25 ለካቲት ፕሬዚደንት ኢሳያስ ብሚኒስትሪ ሃብቲ ማይ ግብፂ ዶክተር ሃኒ ስዌልም ተሰኒዩ ኣብ ከተማ ካይሮ ዝርከብ ታሪኻውን ሃይማኖታውን ኣገዳስነት ዘለዎ ቦታታት ቅርስታትን ኣብያተ መዘክርን በፂሑ። ፕሬዚደንት ኢሳያስ ፈለማ ኣብ ማእከል ከተማ ካይሮ ዝርከብ ካብ 1976 ክሳብ 1983 ዓ.ም ንከተማ ካይሮ ንምክልኻል ዝተመስረተ ፍቅያ ሰላሐዲን አልአዩብን ኣብኡ ዝርከብ ኣስታት 175 ዓመት ዝከበረን ሙሉእ ብሙሉእ ብእምነበረድ ዝተሃንፀን መስጊድ መሐመድ ዓሊ ዋሻንን በፂሑ። ኣካያድ ናይቲ ቦታ ድማ ብዛዕባ ታሪኹን ታሪኻውነትን መብርሂ ሂቦሞ። ንፕሬዚደንት ኢሳያስን ምስ ዝተጓዓዘ ልኡኽን ዘሳፍረ ቃፍላይ መካይን ብድሕሪዚ ናብ ሃገራዊ ቤተ መዘክር ስልጣኔታት ግብፂ ከምኡውን እቲ ዓብዪ ቤተ መዘክር እዩ ኣምሪሑ። ኣስታት 50,000 ቅርስታት ተሓቒፉ ዘሎ ሃገራዊ ቤተ መዘክር ስልጣኔታት ግብፂ ንጸጋታትን ብዙሕነትን ግብፃዊ ስልጣኔታት ዝገልጽ ሃብታም ትሕዝቶ ዘለዎ ኮይኑ ንኣነባብራ ጥንታውያን ግብፃውያን ኣልባሳቶምን ስልማቶምን ኣጽዋሮምን ናውቲ ማእቶቶምን ዝገልጽ ቅርስታት ከምኡውን ሙምያታትን ካልእን ይርከቦ። ኣብዚ ብሰለስተ ደርብታት ዝቖመ ህንፃ እቲ ዝተሓነጠ ሙምያታት ዝርከቦ ክፍሊ ኣብቲ ታሕቲ ምድሪ ዝተሰርሐ ሳልሳይ ደርቢ ዝርከብ ኮይኑ እንትርፎ ናብቲ ሙምያ ዝቐንዐ ካብ ላዕሊ ትኽ ኢሉ ዝወርድ ብርሃን ግብጽ በለ ጸላም እዩ። ከምዚዩ መግበሪኦም ንዕቃበ ናይቲ ሙምያታት ሓጋዚ ስለ ዝኾነ እዩ ይብሉ ኺላታት። ኣብ ጎኒ ነፍሲ ወከፍ ዝተጋደመ ሙምያ ኸዓ ቴርሞሜተር ይርከብ። ዝኾነ ለውጢ ኣብ ሙቐት ሓደጋ መፍራስ ናይቲ ሙምያታት ስለ ዝኾነ ሙቐት ናይቲ ብቬትሮ ዝተሰርሐ ሳንዱቕ ብቐጻሊ እዩ ዝምዝገብ። ደረቕ ስእሊ ይኹን ቪድዮ ምልዓል ድማ ብጥብቂ ዝተኸልከለ እዩ። ካብ 50 ሄክተር ዝተደኮነ ተዓብ ቤተ መዘክር ግብፂ ድማ ካብቲ ኣህራማት ወይ ፒራሚዳት ዝርከቦ ከባቢ ጊዛ 2 ኪሎ ሜትር ርሒቑ ዝተደኮነን ገና ሙሉእ ብሙሉእ ዘይተዛዘመን ኮይኑ ኣሽሓት ዓመታት ዝገበረ ንቕድን ጥበብን ስነ ህንፃ ጥንታውያን ግብፃውያን ዘርኢ ግዙፍ ዓንድታት ከምኡውን ክሳብ 530 ኩንታል ዝኽብደቱ ሓወልትታትን ጣዖታትን ሓቒፉ ይርከብ። ፕሬዚደንት ኢሳያስ እናተዘዋወረ ትሕዝቱ ኣብ ዝተዓዘበሉ ብኣኬትን ሞያውያንን መግለፂ ተዋሂብዎ። ኣብ ሳልሳይ መዓልቲ ዑደቱ ሶኒ 26 ለካቲት ፕሬዚደንት ኢሳያስ ኣብ ከተማ ካይሮ ኣስታት 100 ኪሎ ሜትር ርሒቑ ኣብ ዝርከብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ እዩ ዑደት ፈጺሙ። እዚ ኣብ ከተማ ሳዳት ኣብ 4000 ሜትሮ ዝተደኮነ 29 ዘመናዊ ኣብያተ ፈተነን ብርክት ዝበለ ካብትን ዝውንን ማእከል ኣብ ዘመናዊ ሜላታት ምርባሕ ምደቐልን ምስባሕን ናይ ጸባን ስጋን ከብቲ ጀነቲካዊ ምሕያሻት ከምኡውን ብምስራሕ ጥዕንኡ ዝሓለወ ጸባን ስጋን ውፅኢቱን ይነጥፍ። ንተምሃሮ ላዕለዎት ትካላት ትምህርቲ ድማ ከም መሰልጠኒ የገልግል። ኣብ ትሕቲ ዝመሓደር ልምዓት ሓምላይ ምግቢ እንስሳን ውሱን ዓይነታት ኣሕምልትን ከዓ ኣብ ዘሰላስለዎ ንጥፈታት ዓበ ኣስተዋፅኦ ኣለዎ። ኣካይድቲ ናይቲ ማእከል ንፕሬዚደንት ኢሳያስን ንሱ ዝመርሖ ልኡኽን ብዛዕባ ዕላማን ተልእኾን ናይቲ ማእከል ስፍሓትን ዘሰላሰሎ ንጥፈታትን ፍርያት ጸባ ንምስሳን ጥዕንኡ ንምውሓስን ዝካየድ ምርምራዊ ስራሓት ዝምልከት ብምርኢት ቪድዮ ዝተደገፈ መብርሂ ሂቦሞ ንኽፍልታት ናይቲ ማእከል ክዕዘብ ድማ ዓዲሞሞ። ብኸምዚ ድማ ፕሬዚደንት ኢሳያስን ምስ ዝተጓዓዘ ልኡኽን ኣብ ሪፓብሊክ ግብፂ ዘካየድዎ ናይ 3 መዓልትታት ወግዓዊ ምብዛሕ ዛዚሞም 27 ለካቲት ፍርቂ መዓልቲ ናብ ኣስመራ ተመሊሶም። መንግስትታት ሩስያን ቻይናን ብኮሚሽን ሰብኣዊ መሰላት ሕብራት ሃገራት ኣብ ርእሲ ኤርትራን ዝቐርብ ቀጻሊ ወቀሳ ብጥሪ ኮኒኖም። እቲ ብምኽንያት ንኤርትራ ዘተኮረ ዝተኻየደ ኣኼባ ኮሚሽን ሰብኣዊ መሰላት ሕብራት ሃገራትን ብፍልይቲ መርማሪቱ ዘወፅኦ ተቐነን ዝተዋህበ ግብረ መልሲ ምዃኑን ፖለቲካዊ ትሕዝቶ ዘለዎን ቁሉዕ ምትእትታው ኣብ ርእሲ ሓንቲ ልኡላዊት ሃገር እዩ ክብላይን መልሲ ይበናሉ ዘለዋ። ክልቲአን ሃገራት ወሲኸን ዘይሕጋውን ቤናውን እገዳ ኣብ ርእሲ ኤርትራ ንኽላዓል እውን ፀዊዐን ኣለዋ። ኣብ ኤርትራ ባዱሊስ ሓድሽ ጥንታዊ ቅርስታት ተረኺቡ። ኣብ ዝቐረበ እዋን ኣብ ጥንታዊት ወደብ ባዱሊስ ብዝተኻየደ ቆዕታ ገለ ቅርስታት ከም ዝተረኸበ ተመራምርቲ ስነ ጥንቲ ሓቢሮም ኣለዉ። እቲ ብምትሕብባር ኤርትራውያን ኢጣልያውያን ተመራምርቲ ዝተኻየደ ቆዕታ ካብ 1500 ክሳብ 500 ቅድሚ ልደተ ክርስቶስ ንዝነበረ እዋን ዘብርህ ሓድግታት ስራሓት ካይላ ወይ ሰራሚክስ ረኺቡ። ኣብቲ ቦታ ዝርከቡ ተመራምርቲ ስነ ጥንቲ ከም ዝብልዎ እዚ ርኽበት እዚ ነቲ ካብ ቀዳማይ ክሳብ 7ይ ክፍለ ዘመን ዝነበረ እዋናት ኣብ ምትእስሳር ኣገዳስነት ኣለዎ ከም ዝበሉ መንግስታዊ ማዕከናት ዜና ጸብጺበን። ዋሃድ ናይቲ ፕሮጀክት ዶክተር ጸጋይ መዲን እቲ ዝተረኸበ ኣስራት ንታሪክ ሃገርን እቲ ዞባን ኣብ ምህብታም ዓብ ኣገዳስነት ኣለዎ ኢሉ። ኢጣልያዊት ተመራማሪት ሰሬና ማሳብ ወገና ኣድሊስ ዓለም ለኻዊ ታሪኻዊ ኣገዳስነት ከም ዘለዋ ብምግላጽ እቲ ጥንታዊ ሰነዳትን ሓወልትታትን ኣብ መንጎ ስልጣነ ኣዱሊስን ፑንትላንድን ንምትእስሳር ኣገዳሲ ክኸውን ይኽእል እዩ ክትብል ተዛሪባ። ፕሮፌሰር ማሳብ 2018 ምስ ቢቢሲ ትግርኛ ብዝገበረቶ ቃለ መሕተት ሓንቲ ኣብ ትሕቲ ጭቃ ናይቲ ኣዕኒዋ ክኸውን ዝኽእል ዕልቕልቕ ዝተዓከበት ምልእቲ ከተማ ምርካብ ማለት ኣብ ቀርኒ ኣፍሪካ ሓድሽ ናይ ታሪክ ምዕራፍ ክትፀሓፈሉ ዘኽእል ፍሉይ ሓበሬታ ምርካብ ማለት እዩ
ኢላ ነይራ ፕሮጀክትታት ክዑታት ጥንታዊት ወደብ አቡ አዱሊስ ብምትሕባር ጣልያን ተመራመርቲዩ ኣብ 2011 ተጀሚሩ ኣብ ግንቦት 2018 ብዝተኻየደ ጥንቃቐ ዝመልኦ ክዑታ ምዕራባዊ ዓቢ በሪ ናይ ጥንታዊ ከተማ ተረኺቡ ነይሩ ብዘይካዚ ብዘደንቕ ክለት ዝተደነቐን ብእምነ በረድ ዘጌፀ መሰረተ ቤተ ክርስቲያን ወይ ባዚልካ ረኺቦም መንባሮም ንቢቢሲ ሓቢሮም ነይሮም ኣብቲ ክዑታ ዝተፈላለዩ ጥንታዊ ሰናቲምን ስራሓት ካይላ ዝኾኑ ዕትሮታትን መሳተይን መርካቦም እውን ይዝከር አድሊስ ካብ ወደባዊት ከተማ ባፅዕን ደባዊ ምብራቕ 50 ኪሎ ሜትር ርሕቐት ትርከብ ኮይና ብሰሜን ዓፍታ ብደቡብ ዙላ ማእኪላ ኣብ ገማግም ቀይሕ ባሕሪ ተደኪና ትርከብ ኣብ መበል 8 ክፍለ ዘመን ድሕሪ ልደተ ክርስቶስ ብናይ ዝናብ ዕለቕልቕ ዓንያን ተደብያን ክትከውን ከም እትኽእል ተመራመርቲ ታሪክ ይምቱ ኣብ መበል 6 ክፍለ ዘመን ናብታ ከተማ ከም ዝበፅሐ ዝንገረሉ ኮሰማስ ኢንዶኮፕሊትስቶስ ዝተባህለ ነጋዳይ ዝነበረን ፀኒሑን ባሕታዊ ዝኾነ ገሪኻዊ ሓደ ካብቶም ብዛዕባ ህይወት ጥንታዊት አድሊስ ካብ ዝሰነዱ ቀዳሞት ጸሓፍቲ እዩ እምበኣርከስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜና መሰናድኡ ናብዚ ይፍፀም ሓደሽ ዜናታት ምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም